ሰላም ሰላም፣ ሎማዓንቲ እምበኣር ሬክታንጉላር ማርኪ ቱል ከርእየኩም እየ ማለት እዩ። እዚኣ እንታይ ትጠቕመና? ሓደ ዝኾነ ይኹን ቦታ ሒዝካ ስፐሲፊካሊ ማለት እዩ ኤዲት ንክትገብሮ እያ ትጠቕመካ። ከመይ ጌርካ ኢኻ ትዝርግሓ መሲልኩም? ለፍት ክሊክኩም ጥውቕ ብምባል ስሕብ ተብልዋ ማለት እዩ ከይፈነኹም። ኦኬ፣ ብድሕሪ እንታይ ኢና ክንገብር? ነቲ ቦታ ማርኪ ጌርናዮ ዘለና ናብዚ ሶሊድ ከለር ብምኻድ ርእይዋ። ሕጂ ኣበይ ጥራይ ቀይሕ ኮይኑ? ልክዕ ኣብታ ኤርያ ማርክ ዝገበርናዮ ማለት እዩ፣ ኣብታ ሰሌክት ዝገበርናዮ ቦታ ጥራይ። ካብ ወፃኢ ኣይወፅን እዩ ሶሊድ ከለርና ማለት እዩ። ከለር ፒክ ክትገብሩ ትኽእሉ ኢኹም ንዓኹም ዝምችኣኩም። ሶ ከምዚ ጌርና መፀካ እዩ ማለት እዩ። Let's delete it. And also ከም ካልእ እውን እንታይ ክትጥቀምሉ ትኽእሉ ኢኹም? ፎር ኤግዛምፕል እዛ ቦታ እዚኣ ጥራይ ብራይትነስ ክትጥቀሙላ ምስ ትደልዩ ኣብኣ ከድኩም ብራይትነስ ኤንድ ኮንትራስት ንኸፍት። ለስኩ ሕጂ ብርሃን ንወስኸላ ነዛ ኤርያ እዚኣ ማለት እዩ። ትሪኡ ኣለኹም እንታይ ኮይና ኣላ? እታ ቦታ ስፔሲፊካሊ ብርሃን ትውስኽ ወይ ከዓ ብርሃን ትጎድል ማለት እዩ። ኦኬ፣ እዚ ብምንታይ ኢና ከምኡ ጌርናዮ ዘለና? ነታ ኤርያ ኣቐዲምና ማርክ ስለ ዝገበርናያ። ኤንድ ኦልሶ ካልእ እውን ፎር ኤግዛምፕል ብላክ ኤንድ ዋይት ንግበሮ። ንየን ጥራይ ልክዕ ነታ ኤርያ ጥራይ ማለት እዩ። ሪኢኹማ ኣየን ጥራይ ብላክ ኤንድ ዋይት ኮይና ኣላ፣ ልክዕ እታ ሒዝናያ ዘለና። ኦኬ፣ ክንግምጥሎ ተንደሊና ኸ እታ ኤርያ ሳ ሕጂ ንምሽ ንሕዛ ኣለና፣ ምግምጣል ዶ ደሊና ኸ እታ ኤርያ ሳ ገዲፋስ እታ ካልእ ኤርያ ብላክ ኤንድ ዋይት ክትከውን ወይ ከዓ ሶሊድ ከለር ክትከውን እንታይ ምገበርና? ሶ ሌትስ ጎ። ኣብዚኣ ራይት ክሊክ ክንገብር ኢና። ሽዑ ኣብዚኣ እንታይ ክንብላ ኢና? ሰሌክት ኢንቨርስ። እንታይ ማለት እዩ? ነዚ ቦታ እዚ ገዲፍኪ ነቲ ግምጣል ዘሎ ሓዚ እዩ ማለት እዩ። ርእይዋ ሕጂ። ሶ ሌትስ ጎ፣ ብሶሊድ ከለር ንጀምር። ሪኢኹም ኣለኹም እታ ዓንተ ወይ ተታሒዛ ዝነበረት ቦታ ካብኣ ኣንጻራ እንታይ ኮይና ተታሒዛ። Let's go brightness and contrast or black and white. ሪኢኹማ እታ ዓንተ ወይ ተታሒዛ ዝነበረት ብኣንጻራ ከይዳ ማለት እዩ። ኣይ ሆፕ እዚኣ ርድእቲ ክትከውን ማለት እዩ። ሪኦ ብራይትነስ ኤንድ ኮንትራስት እውን ኩሉ ሓደ ማለት ልክዕ ከማ። ሶ እቲ ኤርያ እንታይ ትገብረልካ? ሰሌክት ትገብረልካ። ሰሌክት ኢንቨርስ ክትገብሮ ከለካ ከዓ ግምጣል ሓዝ። ሶ ሲምፕሊ ነዚኣ ክንሰርሓ ኢና ሎማዓንቲ። ርእይዋ ምሳይ ስእሊ ዝኾነ ስእሊ ክትጥቀሙ ትኽእሉ ኢኹም። ኣነ ናይ ቡካዮ ሳካ ክጥቀም እየ ደጋፊ ኣርሰናል ስለ ዝኾንኩ። ሶ መጀመርያ ኮንትሮል J ክንገብራ ኢና። ኤንድ ዘን ርእይዋ ነታ ማርኪ ቱል ከምፅኣ እየ። ነዛ ቦታ እዚኣ ክሕዛ እየ ማለት እዩ። ነዛ ቦታ እዚኣ ድሕሪ ምሓዘይ እንታይ ክገብራ እየ? እዚኣ ማስኪን ኣላትና። እዚኣ እንታይ ማለት እዩ? እዛ ቦታ እዚኣ ኣትርፍ እያ፣ እታ ካልእ ግን ኣጥፍዮ ማለት እዩ። እዛ ታሕተወይቲ ዓይኒ ክነጥፋ ኢና። ሪኢኹማ እንታይ ኮይና ኣላ? እታ ቦታ ሳ ተሪፋ፣ እታ ካልእ ጠፊኡ። ሶ ክልተ እየን ዘለዋ እተን ዘሎ ማለት እዩ። እታ ሓንቲ ተቆርፀት፣ እታ ሓንቲ ዘይተቆርፀት ኣለዋ። ኦኬ፣ ንኸይድ ብድሕሪኡ ዳብል ክሊክ ክንገብር ኢና። ዳብል ክሊክ ድሕሪ ምግባር ስትሮክ ክንትንክፎ ኢና። ስትሮክ እንታይ ማለት እዩ? ልክዕ ከም ፍሬም ከገልግለና ይኽእል እዩ። ጫፍ ጫፍ ናይቲ ስእሊ እንታይ ይገብረልና? ፃዕዳ ፃዕዳ ትሪእዎ ኣለኹም። ጫፍ ጫፍ ናይቲ ስእሊ ናይቲ ላዕለወይቲ ተቆሪፃ ዘላ ማለት እዩ። ኣቴንሽን ኣብታ ላዕለወይቲ ዘሎ እዚ እንደገና ርእይዎ። ለስኩ እንታይ ገይረ? ዳብል ክሊክ ንገብር ኣብዚ። እንደዚ ምስ መፀልና ስትሮክ ንኸፍቶ ማለት እዩ። ስትሮክ እንታይ ክትገብርዎ ትኽእሉ ኢኹም? ኣብኡ ነቲ ስትሮክ ዝብል ዘሎ ብምጥዋቕ ሳይዝኩም ክትቆፃፀርዎ ትኽእሉ ኢኹም። ዓቐን ናይቲ ስትሮክ ኤንድ ኦልሶ እውን ከለር ከዓ ኣለኹሉ ሕብሪ ናይቲ ስትሮክኩም ከም ደስታኹም ከም ምርጫኹም ክትከዱ ትኽእሉ ኢኹም። ተዕብይዎ ተንስዎ ሕብሪ እውን ከምዛ ዝበልኩኹም ብዙሕ ዓይነት ሰቲንግስ ኣለኩም ኣብዚ ማለት እዩ። ክትንክፎ ትኽእሉ ኢኹም። ኣነ ከመይ ኣሎ እስኪ ንራዮ። ርእይዋ ሕጂ ዳስ ናይስ ማለት እዩ። እንታይ ክንገብር ኢና ሕጂ? ብላክ ኤንድ ዋይት ክነምፅኣ ኢና። ሕጂ ብዚ ዝሓዝናዮ ኤርያ ስለ ዘየለ ነታ ታሕተወይቲ ብምልኣ ብላክ ኤንድ ዋይት ገይራታ ኣላ። እታ ላዕለወይቲ ብላክ ኤንድ ዋይት ዘይኮነት ብላዕሊ ስለ ዘላ እያ ማለት እዩ። ብድሕሪኡ ሰሌክት ሳብጀክት ንብላ ኢና። ኣብዚኣ እንታይ ደሊና ኣለና? ቡካዮ ሳካ ጥራይ ክትሓዝ ባክግራውንድ ገዲፍካ። ኦኬ፣ ንፅበያ። ሳብጀክት ሒዛትለይ ኣላ ሕጂ። ንእሽተይ ዝመዓራረይ ኣለዋ ኣብዚኣ። ክተርፋ ዘለዎን ኤርያ ነትርፈን። ንሳልሰይቲ ክንሕዛ ኢና። ሪኦ ሕጂ እቲ ኤርያ ነትርፎ። እንታይ ደሊና ዘለና? ንቡካዮ ሳካ ጥራይ ክንሕዞ ማለት እዩ። ካብኡ ብድሕሪ እንታይ ክንብላ ኢና? ኮንትሮል J። ኮንትሮል J እንታይ ማለት እዩ? ዱፕሊኬት። ነዛ ቦታ እዚኣ እንታይ ግበርያ ማለት እዩ? ዱፕሊኬት ግበርያ። ኦኬ፣ ስትሮክ ክትቆልዕ ዝተፃሕና ስትሮክ ነጥፋዮ። ነቲ ኮንትሮል J ካብታ ስለ ዝመፀ እንታይ ክንገብረላ ኢና? ነዚኣ ኮንትሮል ገይረ ነዛ ማስክ ክሊክ ክገብራ እየ። ልክዕ ነየን ድልያ ዘለኹ ነታ ማርኪ ቱል ገይረ ሰሌክት ዝገበርኩዋ ቦታ እሳ ክትመፀለይ ድልያ ኣለኹ። ኮንትሮል ጌርና ክሊክ ምስ ንገብሮ እንታይ ዘምፃልና? ሰሌክሽን ኤርያ እዩ የምፃልና ማለት እዩ። ርእይዎ፣ ሪኢኹማ፣ እታ ኤርያ የምፅለይ ኣሎ። ሽዑ በዚኣ ገይረ ማስክ ክብላ እየ። እዚኣ ከ እንታይ ማለት እዩ? ካብዚኣ ንውሽጢ ጥራይ ዘላ፣ ብደገ ዘላ የድልየኒ ኢለ ኣለኹ። ጅሬዎ ቡካዮ ሳካ እንታይ ገይርለይ ኣሎ? ተቆሪፃ ሒዛትለይ ኣላ ማለት እዩ። And then ሲምፕል ማለት እዩ። ሕጂ እንታይ ክንውስኽ ኢና? ርእይዎ፣ ቴክስትና ክንውስኽ ኢና። ቅድሚ ግን ርእይዋ እዚኣ ደግመልኩም እየ። ኮንትሮል ገይረ ክሊክ ይገብራ። ሽዑ እንታይ ክመፀለይ? ሰሌክሽን ኤርያ ክመፀለይ እዩ። ሽዑ ማስክ ክብላ እየ። ተቆሪፃ ተታሒዛትለይ ኣላ ማለት እዩ። And then let's go ቴክስትና ንወስኽ። ፅሕፈት ኣነ ቡካዮ ሳካ ኢለ ክፅሕፍ እየ። ደገፍቲ ኣርሰናል ኢኹም ስታር ቦይ ኢልኩም ክትፅሕፉ ትኽእሉ ኢኹም፣ ወይ እንተዘይኮይኑ ኸዓ በቲ ሒዝኩሞ ዘለኹም ስእሊ ንዕኡ ዝምልከት ፅሕፈት ከም ደሳኹም ክትፅሕፉ ትኽእሉ ኢኹም ማለት እዩ። እንተዝማረ ሕብሪ እውን ከም ደሳኹም ክትመርፁ ትኽእሉ ኢኹም። ንኣነ ዋይት ፒክ ክገብር እየ። And then ኮንትሮል T ክብሎ እየ። ኮንትሮል T እንታይ ዝገብረልና? ትራንስፎርም ከዕብየልና ማለት እዩ። ሽዑ በዘን ጫፍ ጫፍ ዘለዋ ፅቕጥ ኣቢለ ብማውዘይ በታ ለፍት ክሊክ ከይፈነኹ ንላዕሊ ንታሕቲ ክስሕባ ክእል እየ ማለት እዩ። ብድሕሪኡ እውን ብምሉእ እቲ ፅሕፈት ብምሓዝ ፎንት ክቕይሮ ኣለየ፣ ንእሽተይ ርጉድ ዝበለ ፎንት። ሜይቢ እዚኣ ንውሰዳ። ሪኦ እቲ ፎንት እንታይ ኮይኑለይ ኣሎ? እቲ ፅሕፈት ንእሽተይ ርጉድ ኢሉለይ ኣሎ ማለት እዩ። ፎንት ከምዚ ጌርና መፅእ ክኢልና። And then እንታይ ክንገብር ኢና? ስትሮክ ምሽ እንታይ ኢለኩም ፀኒሐ? ጫፍ ጫፍ ናይ ሓደ ነገር ገለ ነገር ይውስኸልካ፣ ስትሮክ ይውስኸልካ ማለት እዩ። ብትግርኛ ተቀራርኖ። And then let's go ዳብል ክሊክ ንግበር ኣብዚኣ። ዳብል ክሊክ ምስ ገበርና ስትሮክ ርእይዎ። ሕጂ ፃዕዳ ስለ ዘሎ እቲ ቴክስት ኣብኡ ከሎ ስትሮክ ክውስኽ ከሎ ሓደ ነገር ይመስል፣ ትውስኽ ዘሎ ይመስልኒ፣ ግን ይረጉድ ኣሎ እቲ ቴክስት። ኦኬ ክብላ እየ። Then እንታይ ክገብራ እየ እዚኣ? ኮንትሮል J፣ ኮንትሮል J ዱፕሊኬት ማለት እዩ። ክልተ ይገብረልካ ነቲ ነገራት፣ ክልተ ኮይና ዘሎ ቴክስት። ሶ እተን ቴክስት ሓንቲ ብታሕቲ ሓንቲ ከዓ ብልዕሊ እታ ሼፕ ክገብራ እየ። ርእይወን ከጥፈን ከለኹ ጠፊኣ ኣላ ላዕለወይቲ፣ መፂኣ ኣላ። ሶ ኣብዚኣ እንታይ ክንገብራ ኢና? ነታ ላዕለወይቲ ፊል ዜሮ ክንገብሮ ኢና። ፊል። ሶ ነታ ቴክስት ክተጥፍያ እንታይ ጥራይ ክተትርፈላ እያ ማለት እዩ? ነቲ ስትሮክ ጥራይ ክተትርፈላ እያ ማለት እዩ። So that's simple. I hope ርድእቲ ክትከውን። ከምዚኣ ጌርኩም እዚኣ ክትሰርሑ ትኽእል ኢኹም። And then እታ ማርኪ ትብል እታ ርቡዕ ኩርናዕን እታ ሰርክልን ጠባየን ባህረን ኩሉ ሓደ ጥራይ እቲ ሼፕ ይፈላለ ማለት እዩ። ሶ ክትፍትንዎ ትኽእሉ ኢኹም። እዚኹም ነዛ ርቡዕ ኩርናዕ ርኢና ኣለና። እታ ከባብ ከዓ ክትፍትንዋ ትኽእሉ ኢኹም ማለት እዩ። And then that's it. ሳብስክራይብ ምግባር ኣይትረስዑ ኢኹም። ምክንያቱ ኣብ ቀፃሊ ከምዚ ዓይነት ነገራት መሃሪ ናይ ፎቶሾፕን ናይ ካልእ ሶፍትዌራትን ፖስት ክብል ስለ ዝኾንኩ ተጠቀምቲ ክትኮኑ መታን እዩ። And also ፕሮፌሽናል ኤዲተራት ክትኮኑ ትደልዩ ተሃሊኹም ብኦንላይን ዝተላለየ መደብ ስለ ዘሎ ክትመሃሩ ትኽእሉ ኢኹም። ኮንታክት ግበሩኒ ማለት እዩ።